سلام سلام عبزز اللخمو سلام انتعنا نمنيلكم زخبركم استفتخم انتخاتاتلتنا عبنايلو متحستونا دما استشربت دبدابي زر استحات ارزانتا بألجينا ولد مريم نستصحفتنا باخم كنبلاينا سناي مكتتال قدم حجي كفكري له زحسبو اينبركون فقري ناباي قصو سلازي سقومه بتحده اب تمرتي قدوس سلازخونكو بتخال دما كفكر غزيو اي اخلن سلازي نبره انتلو مغنا لبي اترطرالخو زي عملي ليتن قطرن بزي عرفتي بحنت تصبق تقوال كلاسي كحسب جميره بتفطروي بدق هيوان قدوس كوانت زي نبركو لو مغنا اذا حقي بسرزا قنجو قوال كفلي تاريخ كوينلو عاديام يتبحال كاب كرن سلازمتت بمبزحتهم دق خفلنا قوال كرن تبايلي اتفلت 4 مس از خدام محازوتو كوانت هالووا اتا ابي انتين لبين بوتا زهاب كواغن عاديام ينيرا بقرمي كوف سلتبل نخلو نجر نعاي صبقيو مس محازوتا كتزراربن كلا بقربه يسمعا ابي زرارب ازلو مقرلازا نئزني كم مجبو خينو خجلجل كابز جمري وحدن قدام سنبت غزاي ابز مرشلو كم سرعت يزنافقا محازو تامس اك زراربا مخالن معرخندي ادلنياتات كم زخونا دما يغمت دمو صليم زحبرو لسلس صغر الرئسا اب امبر اب كالوت زلو خينو يسمعنن فرياتي انتي اتونن مچو تفرغصا كم گله ختبل انت داطميت كيا اب لبخان ولقاوي غزيخا ادمعترا خصاوت زخل تفطراو هبت علوا سرع قرصا مسما اكلاي قمتا سنيو زفطرو مسلي حمخا كم قصبت كوسد زقلل سرحيو اب كوليج ماي نفحي تمهراي اكاديمياو تمرتن فقر اديام مهارتين نوشت او تصاورنتي كفتاتنو ترايو كم وصيتو عقب هيوتي ترركبل تفلطني شحكوا غعزو هيوتي كم ستتا صفيح كم زيكونه يفلط انتخونكو نتا بمعدو طراي زفلطا اديام كلاله وسينه كلاليا كابزو وطن معلتا تدفينو اتهطور صقم كوينو وساني كيتغبر زعنقصن ነገር اديام بمحازوتا تعجبا سلتنقسقسيو اتزقطع غنا اتن محازوتا صقمي كزايدي تحبابرا منبارن زخونه افلطو زينبرن بمخانيو اتم سبات زهاسيكا زلو سب كم تهسزل خانت زي فليطو مسمنتا يقصر حدا غزي غنا صلوتي تسمعنت كم زرخبه گمتكو اتا بزي محازوتا زيت زاور اديام بينا قطيماتني لبي هاندبت كوينوا كاب نبورن العلي بعصف هرمت اتنافساي كقواصاصر كيصقمني ايترفن غنا اتا زوردت كتورد حمد دبس سقاتي اسلاسيله تقربكو كمي ويلك اديام سلامتاك قدم سلازنبرني رئيسة أمانتين نفس قصصرين كي يقدل اندا تتنقعكو ادمصكو مسؤون كمستا اسني يمانيتي ايداي ناب اغصاي سلامتا زرغحكوا صبو نسخاخ كمي ويلكا نساون ايدا زرغيحا عصفيتا ملستلي دحر مزرابا استغاوخ كمستا كم زلو اب لبي عقبه حتته انتي دا ابينخي اتن كل غزي زعجبا خمحزوتكي يلواندين نمنتاي كم زحتتكوا انت زحتت ملسي كهب زخل زي مخاني سلازفلت ادلنيا الو امبر قدا بينك خون سلازدلوخي كم حفرفر كتبل رأخوا نمنتاي بينا خطكون دليا ننفسي بعلي عيجنقوا بعلا رغوت ملسي كتهبولو تخيلن كلا حوخم كم بوزح قمتات برئسي فتركو قال خابو افكيرا تچنيقا زبل نبره امو انا مساخ مهلاويسي صلي اخيلخ مالتي نفع جمات زي كنسي بقمت طيقوا كم حقي اذا حتو زي كم تنكالوت نمعلل طرايلي كونكون حتيتيا اباي زلوا الرايا كتنصرلي سلازدلخو نمصاي كهلونا زخل زمدنا كتعنبب وي كتتصدف تقولو خم زلوا اندافلطكي نونو مساخ مهلاوي صلو يكونكون اكوادا فتيه لخو طعميز تقبق قالاتا ناب اذني حخره رغصنيا اتاغاطامي حلمي نبرن اتزغرم غنا اب حلمي طراي كمزيوم زامسلو قالات اديام زسمعم نيره ناي ليت حلمي اب غادي كسمر كم زخل بغبر بمفلاطي حجون ادلنيا
تمرت موخمي علو عدي حتو بحتو غيركوا انت استوعيلا كابتا تراخيبنا كنزارارب لاز جمرنا دقيق بزيك حتو كال كاب افاي زورق زرباي نبرن من البات توازايت انت دا خوينا ابونا ديون غازيطኛታት كخونلوم ኢላ ትኸውን ዝጽናዕ ዳ ይበዝሓና እምበር ትምህርትስ ደሓኒ ዘሎ ብወገንካ ንሕቶ ይመሊሳ ሕቶ ወርወረትለይ ከምቲ ዝበልክዮ ደሓኒ ግና ዝጽናዕ ይበዝሓና ኣሎ መስለኒ ንዘረብኣ ክድግፎ ስለዝደለኹ እምበር ጉዳይ ትምህርትስ ከምቲ ብኣፈይ ዝገለጽኩ ኣይነበረን ዘይኮነ ብምዝራበይ ዝኾነ ጣዕሳይ ተሰማዓንን ኣብ ክላስና ምስቶም ጠባየኛታት ኣወዳት ከምትጽብጸብ ትፈልጥ ዶ ክምስታ አንጸባሪቃ ጠመተትኒ አንቱም ሰባት በሐጎስ ፍንጭሕ ክብል ደልየለኹ ምናልባት ጠባየኛ ክባህሊ ግባኒ ይኸውንዩ ምኽንያቱ ሕፍረት ዝመበገሲኡ ናይ ዘይምዝራብ ባህሊ ይዕብለን ስለ ዝኾነ እቲ ዝያዳ ዘደሰተኒ ነገር እታ ጠባየኛ እትብል ቃል ካብ ልሳን እታ ኣብ ልበይ ቦታ ዘለዋ ኣድያ መውጻዩ በኸመይ ደኣኹም ኢልክኒ ንሕቶኣ ብሕቶ ግብረ መልሲ ኣቕረብኩ ጠባየኛ ከብለካ ዝኽእል ባህር ስለ ዘለከ ብጥዑም ላዝኣ መለሰትለይ እሞ የቐኒለይ ዘድልዮ ይመስለኒ ይግባእካዩ ግና ካብ ጠባየኛ ምዃን ከማኺ ጽቡቕ ምዃን መሓሸኒ ንዝጠረፈካ እኳ ትጸርፎ ንዝናኣደካ ደኣ እንታይ ስለ ዝመጸካ ኢኻ ከይናኣድካ ተሓልፍ ወላ ዋዓግ ዝመስል ይኹን እንተ ደኣ ንኢዱካ ምልኩዕ ምዃኑ መንጋር ጸገም ዘምጽእ ኣይኮነን ኦይ ካባኻ ዶ ክጽብቕ ኢለ መልሓሳ መዓር ጥራያ ትተፍእ ዕላልና ቐጸለ ድሩት ዝነበረ ሌላና እውን ብኡ መጠን ዕቤቱ ኣረጋገጸ ኣብ መንጎና ገለ ዘተኣሳስር ዘይጭበጥ መንፈስ ዝፈጠርና ኮይኑ ተሰማዓኒ ሓጎሰይ መስፈሪ ክስእነሉ ከም ዝጀመርኩ ድማ ከስተብል ጀሚረ ዝርርብና ዛዚምና ክንፈላለ ነይሩና ግና ንዝያዳ ሌላ ጥራዛ ክትህበኒ ሓተትክዋ ከይተጠራጠረት ክትህበኒ ፍቃደኛ ምዃና ልዕሊ መጠን ሓጒስኒ ካብ ጥራዛ ዝኾነ ዝጸሓፍ ኣይነበረንን ነታ ዝለመንክዋ ጥራዝ ኣድያም ክብሪ ብዘለዎ ምስጋና ክመልሳ ከም ዘለኒ ካብ ኢድ ዋናኣ ከይተቐበልክዋ ተሰዊጥኒዩ ኣብ ክፍሊ ምስ ተረኸብና ንኣድያም ዘንጸባረቕክዎ መቕሉልነት ኣብ ህይወተይ እቲ ዝበለጸ ኮይኑ ተሰማዓኒ ዘቕረብኩላ ምስጋና ካብቲ ኩሉ እዋን ዝልግሶ ምስጋና ዝተፈለየ ምንባር እውን ከይተኣመንኩ ይተረፍኩን ኣመስጊነ ምስ ጸገብኩ ዕላል ክፈጥር ዘኽእለኒ ዘረባ ኣብ ምክሽሻን ተዋፈርኩ ኪንዮ ምስጋና ዘረባ እንተ ዘይቀጺልና ናህሪ ሌላና በኣሉታ ኸይጽሎ ስጋኣት ክሓድረኒ ስለ ዝጀመረ ንኣእሙረይ ተሪር ትእዛዝ ኣመሓላለፍኩሉ ሃንደበት ግና ኣብ ገበር ጥራዝ ኣድያም ዝነበረት ናይ ነፍስሔር ድምፃዊ ኣብርሃም ኣፈወርቂ ስእሊ ትዝበለትኒ በዛ ስእሊ እዚኣ ድማ ናይ ነዊሕ ደቓይቕ ዕድመ ዘለዎ ዕላል ከነቐወም ከም ንኽእል ርግጸኛ ነበርኩ ደሓና ይእቶ መምህርና ናብ ክፍልና ስለ ዝኣተወ ግን ድሌታተይ ዘቆጥዕ ስምዒታት ገዲፍለይ ተዓዝረ ኣብ መደቀሲ ክፍለይ ዘወኽ ስራሕ ይጽበየኒ ብምንባሩ ናይ ትምህርቲ ክፍለ ግዜ ምስ ተዛዘመ ዘይንቡር ስምዒት ተቓለቐለኒ ስመይ ክጽዋዕ ምስ ሰማዕኹ ግና ደስ ከይበለኒ ገጸይ ገልበጥኩ ስመይ ዝጸውዐት ኣድያም ብምንባራ ሕቖኦም ሂቦምኒ ክስደዱ ዝወጠኑ ናይ ደስታ ስምዒታት ምሳይ ምህለዎም ኣበሰሩኒ ኣድያም ንምንታይ ከም ዝተዳሃየትኒ ዝእምቱ ልዕሊ 2-3 ሓሳባት ኣብ ርእሰይ ኣገማዳሕኹ ሓደ ካብኡ እቲ ቅድሚ 2 መዓልቲ ዝለመንክዋ ጥራዝ ብሰላም ናብ ኢዳ ኣይኣተወንዲ ዝብል ስክፍታዩ ክላስ ከመይ ጸኒሐ ቃላብ ብሕፍረት ዝተዳወሰ ክምስታ እንዳንጸባረቐት ኣድመጸት ስመይ ብምጥቃሳ ዝተላዕሉ ናይ ባህታ ስምዒት ንውሽጠይ መሊኦም ቀንበይበ ይበሉ እትፈትዋ ሄዋን ስምካ ክትጽዋዓካ ከላ ዝስማዓካ ሓጎስ መዳርግቲ ከም ዘይብሉ ብኡ ንብኡ ተኣመንኩ ብጣዕሚ ጽቡቕ ኣሕጺረ መለስኩላ እሞ እዚኣታ መልስያ ኣብ ገዛ ኸይድካ ንብባ ንእሽቶ ወረቐት ኣብ ኢደይ ኣጨበጠትኒ ናይ ምንታይ መልሲዩ ክብላ እኳ እንተሓሰብኩ ሓሳባተይ ህይወት ከየልበስክዎም ግና በተጊላ ንመሓዙታ ከተርክብ ነቐለት ኣብ መደቀሲ ክፍለይ ኣትየ ነታ ኣድያም ዝሃበትኒ ወረቐት ከንብብ እንዳተመንኾየ ጉዕዘይ ፈሊመዮ ኣብ ገዛ ግና ካልእ ኩነት ገጢሙኒ ኤርምያስ ወዲ ክፍለይ ብሓደ ኣገዳሲ ጉዳይ ክንዘራረብ ከም ዝደለየ ጥራውስተይ ከየቐመጥኩ ብዕቱብ መንፈስ ሓበሬታ መሓላለፈለይ
ድሌት ኤርምያስ ደገ ወፂና ክንዛራረብ ስለ ዝነበረ ድማ ካብ ካልኦት ብጾትና ተፈሊና ኣብ ሓደ ጽምው ዝበለ ቦታ ኸድና ቃላብ ሓወይ ዘይተጸበኽዎ ጸገም ገጢሙንሎ ኣብ ውሽጢ ኻልኢታት ፍረገጹ ናይ ሕሳብ ጥራዝ ኣምሰሎ ብዘይካይ ምስ ካልኦት ደቂ ክፍልና ካብ ቁም ነገር ክዕልልዎ ከቋናጽብዎ ስለ ዝመርጽዩ ናባይ ዘድህብ እንታይ ደኣ ተረኽበ ስምባደይ ከይከወልኩ ጠየቕክዎ ናብታ ብፍቕሪ ዝሓመሰትን ጓል ሔዋን ዝሓንጠጥክዎ ደብዳቤ እንድያ ሃንደበት ሽርብ ኢላትኒ ጸገሙ ሓበረኒ እቲ ልዕሊ ዝኾነ ሰኪፍ ንዘሎ ግና ደቂ ገዛና ረኺቦማ ኸይኮን እዩ ብዛዕባ ደብዳቤ ተዛሪቦም ኻ ነይሮም ድዮም ብምባል ኤርምያስ ሻቕሎቱ እንዳወሰኸ ሓተተኒ ፍጹም ዝኾነ ንዓኻ ዝምልከት ነገር ኣይሕለሉንን ዘረባይ ንዝተኣስረ ፍረገጹ ብመጠኑ ክህድኦ ብዓይነይ ተዓዘብኩ እታ ዝበላ ናይ ፍቕሪ ደብዳቤ ደቂ ክፍልና ኣብ ኢዶም እንተዳእትዮማ ብጭርቃን ዓዲ ከሕድግዎ ከም ዝኽእሉ ምንም ጥርጥር የብለይን ከመይ ኣቢላ ግን ጠፊኣትካ ኣጋውል እታ ደብዳቤ እንዳፈለጥኩ ሕቶ ቕናዕኹሉ ብሰሉስ ለይቲ እየ ጽሒፈያ ዳርጋ ምስ ወዳእኽዋ ግን ደሓናይ እቶ ቶማስ ከጽንዕ ኢሉ ተንስዩ ከይተረዳእኒ ድማ ኣብ ሓንቲ ጥራዝ የእትያ ደቂሰ ንጎ ምስ ተንስኣኹ ደብዳቤ እንተበልካ ደብዳቤ ትመስክር ዕግበት ዘይብሉ ኣዘራርባ መለሰለይ ኣብ ናይ መን ጥራዝ ዲኻ እቲኻያ ብዙሕ ጥራዝ ስለ ዝነበረ እታ ጥራዝ ሕጅብልክ ዝዝክር ኣይኮንኩን ግና ናይ ኣብርሃም ኣፈወርቂ ስእሊ ዝነበራ መስለኒ ናይ ኣልዓዛር ጥራዝ ብምሉእ ናይ ኣብርሃም ኣፈወርቂ ስእሊ ስለ ዘለዎ እታ ደብዳቤ ምስቲ ተንኮለኛ ኣልዓዛር ከይትህሉ እየ ዝጥርጥር ኣብ ፍረ ገጹ ናይ ጽልእ ስምዒት መልኡ እታ ደብዳቤ ምስ ኣልዓዛር እንተትህሉ እሞ ኣልዓዛር ስቕ ዝብል ኮይኑ ይስማዓንን እዩ ኣሽንኳይ ከም ዝረኺቡ ከይረኸቦ እውን እንታይ ከም ዝብል ክትርስዕ የብልካን ባህርያት ኣልዓዛር ክጠፍኦ ከም ዘይብሉ ተዛረብኩ ግና እንታይ ምስለካ ቓላብ እንታይ እታ ደብዳቤ ክጽሕፋ ከለኹ ስምታ ጓል ኣይጠቐስኩን ኣብ ክንዲ ስማ ፍቕሪ እየ ዝብል ነይረ ኣብ ርእሲኡ እውን ካብ መን ከም ዝኾነ ዝሕብር ስለ ዘይብላ ምናልባት ኣልዓዛር ናይ መን ምዃና ተሰዊርዎ ይህሉ እዩ ትምኒቱ ገለጸለይ ዋ እሞ ጽሕፈትካ ይጠፍኣ ዶ ትብል ሕጂ እውን ሓተትኩ ኣንታ ኸምኡ ከኣባሎታ ኣእዳው ብተስፋ ምቑራጽ ሰንደዎ ስማዕ እንዶ ኤርሚላ ዓርከይ እታ ጥራዝ ዘረባይ ከቐጽለኒ ዘይክእል ነገር ሃንደበት ዘከርኩ ኣብ ጥራዝ ኣድያም ዝረኣኽዋ ስእሊ ነፍስሄር ድምፃዊ ኣብርሃም ኣፈወርቂ ከም ቅጽበት ኣብ ርእሰይ ብልጭ በለት እታ ኣድያም መልሲ ኢላ ዝረከበትኒ ንእሽቶ ወረቐት ናይ ምንታይ መልሲ ክትከውን ከም ትኽእል ብኡ ንብኡ በርሃለይ ንኤርምያስ ወዲ ክፍለይ ኣብቲ ቦታ ገዲፈ ንመደቀሲ ክፍለይ ጐየኹ ኤርምያስ እንታይ ክብለኒ ዝብል ሓሳብ ኣይነበረንን ኣብ መንጎ ጥራውስተይ ዘቐመጥክዋ ንእሽቶ ወረቐት እናተሰኣለኒ ኣእጋረይ ብፍጥነት ኣበራርኹ ነታ ንእሽቶ ወረቐት ካብ ጥራውስተይ ኣውፅኤ ንደገ ወጻኹ ዕድል ዝገበርክዎ ካብ ደቂ ክፍለይ ሓደ እውን ይኹን ደድሕረይ ኣይሰዓበን የእዳ ወይ ረድረድ እንዳበለኒ ነታ ንእሽቶ ወረቐት ከፈትክዋ ከምዚ ድማ ትብል ነበረት ንሕቶኻ ምሉእ ብምሉእ ተቐቢለ ኣለኹ ነገር ጓል ሔዋን ኮይንን እምበር ኣነ እውን ብውሽጠይ ዝሓስቦ ዝነበርኩ እዩ በዚ ኮይኑ በቲ ካብ ሎሚ ንድሓር ፍቑራት ምዃንና ሕጉስቲ እየ ንዝያዳ ምርድዳእ ሰዓት 10 ድሕሪ ቀትሪ ኣብ ላይብረሪ ክትጽበየካ ፈታዊት ከኣድያም ሓጎሰይ መግለጽ ሰኣንኩሉ ናበይ ከም ዘብል ሕርብት በለኒ ንቡር ናይ ምግንዛብ ክእለተይ ብሰሪ ክቱር ደስታ ዝተዘናበለ ኮይኑ ተሰማዓኒ ድሕሪ ካሊኢታት ግና ደሃይታ ዝተሸርበት ደብዳቤ ንኤርምያስ ክዕልሎ ከም ዘለኒ ስለ ዝተሰወጠኒ ስጉምተይ ናብ ኤርምያስ ገጸይ ኣቕናዕኽዎ